በስመ አብን ወልድን መንፈስ ቅዱስን ሓደ አምላኽ አሜን። ፍቁራን አሕዋቴን አሓተይን ሎሙን መቐፀልታ ናይቲ መዓልታዊ ንገብሮ ዘለና ንባብ መዝገበ ሃይማኖት ካብ ቁፅሪ 1234 ክሳብ 1245 ክነንብብ ኢና። ትርጓሜ ስርዓት ምስጢራት ቁፅሪ 1234 ናይ ምስጢረ ጥምቀት ትርጓሚኡን ዘፍርዮ ጸጋኡን ኣብቲ ናይ ኣፈጻጽሙ ስርዓታት ብንጹር ዝርዳእ እዩ። ናይዚ ስርዓተ ምስጢረ ጥምቀት ዝፍጸም ተግባራት ምልክታት ቃላት ኣስተውዒልካ ብምክትታል እዚ ምስጢር እዚ ኣብቲ ሓድሽ ተጠማቒ ሰብ ብጭብጢ ዘምጽኦን እዚ ምስጢር እዚ ዘመልክቶ ሃብቲ ጸጋን ንምርዳእ ይከኣል። ቁፅሪ 1235 ኣብ ፈለማቲ ስርዓት ዝፍጸም ትእምርተ መስቀል ናይ ክርስቶስ ንብረት ክኸውን ዘለዎ ተጠማቒ ምልክቱ የሕትመሉ። ከምኡውን ክርስቶስ መስቀሉን ዘልበሰና ጸጋ ድሕነት ዘመልክት እዩ። ቁፅሪ 1236 ናይ ቃል ኣምላኽ ንባባትን ስብከትን ነቶም ተጠመቕቲ ኮነ ነቲ ዝተኣከበ ህዝቢ በቲ ዝተገልጸ ሓቅታት እምነት የብርሆም። ነቲ ካብ ጥምቀት ዘይንጸል ናይ እምነት ምላሽ የለዓዕል። ብርግጽ እውን ጥምቀት ናብ ናይ እምነት ህይወት ዘእቱ ምስጢራዊ ባብ ስለ ዝኾነ ብፍሉይ መንገዲ ምስጢረ እምነት ክበሃል ዝከኣል እዩ። ቁፅሪ 1237 ምስጢረ ጥምቀት ካብ ኃጢአትን ካብቲ መለዓሊዑ ዝኾነ ዲያብሎስን ሓራ ምውፃእ ዘመልክት ስለ ዝኾነ ገለ ዓይነት ናይ ኣውፀየ ኣጋንንቲ ጸሎትን ቃላትን ናብ ልዕሊ እቲ ተጠማቒ ክድገም ይርከብ። ድሕሪዚ እቲ ሰራዕ ምስጢር ብዘይቲ ንኡሰ ክርስቲያን ይቐብኦ ወይ ከዓ ኢዱ የንብረሉ እሞ ሽዑ ተጠማቒ ብግልፂ ንሰይጣን ይኽሕድ። በዛ ዓይነት እዚ ተሰናዲዩ እምበኣር ሕጂ ነታ ብጥምቀት ሕድሪ ዝወሃባ ዘሎ ቤተ ክርስቲያን ንእምነታ ክደግም ክእመን ይኽእል። ቁፅሪ 1238 እቲ ማይ ጥምቀት ኣብ ልዕሊኡ ብዝፍጸም ናይ ርደት መንፈስ ቅዱስ ኤፒክሌሲስ ጸሎት ሽዑ ወይ ከዓ ብዋዜማ ፋሲካ ብዝተገብረ ስርዓት ዝተቐደሰ እዩ። እቶም ብኣብኡ ዝጥመቑ ካብ ማይን ካብ መንፈስ ቅዱስን ንኽውለዱ ብወዱ ገቢሩ ኣብ ልዕሊ እቲ ማይ ሓይሊ መንፈስ ቅዱስ ምእንቲ ከውርድ ቤተ ክርስቲያን ናብ እግዚኣብሔር ትምህለል። ቁፅሪ 1239 እቲ ብሓቂ ጥምቀት ዝበሃል ቀንዲ ስርዓት ዝስዕብ እዩ። ንሱ ብሓቂ ንኃጢአት ብምምዋት ብናይ ክርስቶስ ፋሲካዊ ምስጢር ተቐሪጹ ናብ ሕይወት ቅድስት ሥላሴ ምእታዊ ዘመልክትን እዚ ጸጋ እዚ ዘውህብን እዩ። ብመሰረት እቲ ሓቀኛ መግለጺኡ ጥምቀት 3 ግዜ ኣብቲ ማይ ጥምቀት ብምጥላቕ ይፍጸም። እንተኾነ ካብ ዘመነ ጥንቲ ብዝጸንሐ ልምዲ ኣብ ርእሲ እቲ ተጠማቒ 3 ግዜ ማይ ብምኽዓውን ይፍጸም እዩ። ቁፅሪ 1240 ኣብ ላቲናዊት ቤተ ክርስቲያን እዚ 3 ግዜ ምጥላቕ ወይ ምፍሳስ ብናይቲ ሰራዒ ኦ እገሌ ኣነ ብስም አብን ወልድን መንፈስ ቅዱስን ኣጠምቐካ ኣለኹ ዝብል ቃላት ዝተሰነየ እዩ። ኣብ ምስራቃዊ ሊጡርግያ ድማ እቲ ንኡሰ ክርስቲያን ንምስራቅ ገጹ ይጥምት እሞ ሽዑ እቶም ካህን ኣገልጋሊ እግዚኣብሔር ኦ ገሌ ብስም አብን ወልድን መንፈስ ቅዱስን ይጥመቕ ኣሎ ይብል። እቲ ካህን ነፍሲ ወከፍ ስም ኣካላት ቅድስት ሥላሴ እናኽሰሚ ሓደ ግዜ ነቲ ተጠማቒ ኣብ ማይ ኣጥሊቑ የውፅኦ። ቁፅሪ 1241 ብኣቡን ዝተቐደሰ ምኡዝ ዘይቲ ዝፍጸም ናይ ቅዱስ ሜሮን ቅብኣት እቲ ሓድሽ ተጠምቀ ይወሃቦ።
ነቲ ሓድሽ ዝተጠምቀ ይወሃቦ ናይ ዘሎ ህያብ መንፈስ ቅዱስ ምልክት እዩ። እቲ ዝተጠምቀ ሕጂ ክርስቲያን ማለት መንፈስ ቅዱስ ተቐብአ ምስቲ ካህን ነቢይ ንጉስ ኮይኑ ዝተቐብአ ክርስቶስ ዝተዋሃደ እዩ። ቁጽሪ 1242 ኣብ ናይ ምስራቅ ኣብያተ ክርስቲያን ልጡርግያ እቲ ብድሕሪ ጥምቀት ዝፍጸም ቅብኣት ምስጢረ ሜሮን እዩ። ኣብቲ ሮማዊ ልጡርግያ ግን እቲ ድሕሪ ጥምቀት ዝወሃብ ቅብኣት ነቲ ድሓር ብኣቡን ብቅዱስ ቅብኢ ዝግበር ካልኣይ ቅብኣት የመልክት። ነቲ ናይ ጥምቀት ቅብኣት ዘጽንዕን መልኣት ዝህብን ኮይኑ ይሕሰብ። ቁጽሪ 1243 እቲ ጻዕዳ ልብሲ ድማ ተጠማቒ ንክርስቶስ ከም ዝለበሶ ምስ ክርስቶስ እውን ከም ዝተንስአ የመልክት። እቲ ካብ ሽምዓ ትንሣኤ ፋሲካ ዝበርህ መብራህቲ ሽምዓ እውን ክርስቶስ ነቲ ሓድሽ ተጠማቒ ብብርሃኑ ከም ዘብርሆ የርኢ። ብክርስቶስ ድማ እቶም ዝተጠምቁ ብርሃን ዓለም ከም ዝኾኑ የዘኻኽር። እቲ ሓድሽ ተጠማቒ እምበኣር በቲ እንኮ ወልደ እግዚኣብሔር ኣቢሉ ወዲ ኣምላኽ ንምዃን ስለ ዝበቕዐ ሕጂ ነቲ ኣቦና ዝብል ናይ ደቂ እግዚኣብሔር ጸሎት ንኽደግም በዓል መሰል ይኸውን። ቁጽሪ 1244 መጀመርያ ቅዱስ ቁርባን እቲ ሓድሽ ተጠማቒ ውሉድ ኣምላኽ ብምዃን ልብሰ መርዓ ተኸዲኑ ናብቲ ናይ በጊዕ ገንሸል ድራር መርዓ ብምእታው ናይ ተሓዳስ ህይወት መግቢ ናይ ክርስቶስ ሥጋኡን ደሙን ይቕበል። ንህፃናት ናባይ ክመጹ ሕደግዎም ኣይትኸልክልዎም ንዝብል ቃላት ጎይታ ብምዝካር ናይ ምስራቅ ኣብያተ ክርስቲያን ንኹሎም ሓደሽቲ ተጠመቕቲ ህፃናት እውን ከይተረፈ ቅዱስ ቁርባን ብምሃብን ሜሮን ብምቕባእን ነዚ ናይ መባእታ ክርስትና ምስጢራት ሓድነት ብውዕዉዕ ንቕሓትን ርድኢትን ዓቂበንኦ ኣለዋ። ላቲናዊት ቤተ ክርስቲያን ንምቕባል ቅዱስ ቁርባን ኣብቶም ዓቕሚ ኣእምሮ ዝበጽሑ ጥራይ ደሪታቶ እንተኾነ ኣብ እዋን ጥምቀት ናብ ቅዱስ ቁርባን ገጹ ዘተኮረ ምዃኑ ንምግላጽ እቲ ሽዑ ዝተጠምቀ ህፃን ብግዜ ጸሎተ ኣቡነ ዘበሰማያት ናብ ወገን መንበረ ታቦት ምስዋዕ ከም ዝመጽእ ይግበር። ቁጽሪ 1245 ብስርዓት ዓብይ ቡራኬ እቲ ናይ ምስጢረ ጥምቀት ስርዓት ይፍጸም። ኣብ ጥምቀት ህፃናት ኣብ ልዕሊ ኣደ ዝግበር ስርዓተ ቡራኬ ፍሉይ ቦታ ዝሓዘ እዩ። ፍቁራን ኣሕዋተይን ኣሓተይን እዚ ሎሚ ዘንበብናዮ ክፍሊ መዝገበ ሃይማኖት ስርዓቱ፣ ኣገባባቱ፣ ኣፈጻጽማ ምስጢረ ጥምቀት፣ ኣኸባብራ ምስጢረ ጥምቀትን ትርጉሙን ዝገልጽ እዩ ንሪኢና። መጀመርያ ትምህርቲ መስቀል ምዃኑ ምክንያቱ ኩሉ ስርዓታትና ብትእምርተ መስቀል እዩ ዝጅምር። እቲ ተጠማቒ ከዓ ናይ ክርስቶስ ምዃኑ ዘመልክት እዩ። እቲ መስቀል ብመስቀሉ ዘረኣየና ድሕነቱ ኣብቲ ሰብ ማሕተሙ የቐምጥ ማለት እዩ። ስለዚ እቲ ናይ ትእምርተ መስቀል ምልክት ኣብ ጥምቀት ዘሎ ነቲ ክርስቶስ ኣባና ዝሓተሞ ናይ ድሕነት ምልክት እዩ። ስለዚ ኢና ከዓ ኣብ ስርዓተ ጥምቀት ክፍጸም ከሎ ዝተፈላለዩ ምልክታት፣ ቃላት፣ መጋበሪታት ተጠቂምና እቲ ስርዓት እንፍጽሞ። ኣብዚ እውን ቃል ኣምላኽ ይንበብ። እዚ ቃል ኣምላኽ ዝንበብ ከዓ ንእምነት እቶም ተጠመቕቲ ወይ ነቲ ተኣኪቡ ዘሎ ምእመን ንምንቃሕ ዝግበር እዩ። ምክንያቱ ዝኾነ ምስጢር ክፍጸም ከሎ መጀመርያ ብቓል ኣምላኽ ኢኻ ትሳናዶ። ስለዚ ጥምቀት መልሲ ናይቲ ብእምነት ዝተቐበልናዮ ቃል ኣምላኽ ናቱ ምላሽ መሃብ እዩ። ከምኡ እውን ቅብኣት፣ ዘይቲ፣ ዝተፈላለዩ ጸሎታት ኣብቲ ስርዓታት ኣሎ። ከምኡ እውን ኣውጽኦት ኣጋንንቲ ኣብዚ ግዜ ጥምቀት እዩ ዝጅምር። እዚ ከዓ ካብ ሓይሊ ሰይጣን ሓራ ንምውፃእን ካብ ክፉእ ንምክልኻልን ዝግበር ጸሎት ናይ ምንጋፍ እዩ። ብዘይቲ ተጠመቕቲ ይቕብኡ እሞ
ናይ ክርስቶስ ይኾኑ። እዚ ድማ ምስክርነት ክርስቶስ ንምስክርነቱ ወይ ንምስክርነት ክርስቶስ ድልዋት ኮይኖም ይርከቡ ማለት እዩ። ካልእ እውን ብራኬታት ኣሎ። መጀመርያ እቲ ማይ ጸሎት ይባረኽ። ማይ ከዓ ማይ ምልክት ናይ ሞትን ትንሳኤን ናይ ምሕደትን ንጽሕናን ልዕሊ ኩሉ ከዓ ናይ ህይወት ምስ ክርስቶስ ሜትካ ምስኡ ምትንሳእ ዘመልክት እዩ። ከምቲ ዝተፈላለየ ኣገባብ ኣሎ ኢልና ክነብቦ ፀናሕና ኣብ ገሊኡ ብምጥላቕ ክኸውን ይኽእል፣ ማይ ብምፍሳስ ክኸውን ይኽእል፣ ብምንጻግ ክኸውን ይኽእል። ብሰለስተ መንገድታት እዩ ጥምቀት ክፍጸም ዝኽእል። ብምጥላቕ፣ ማይ ኣብ ርእሲ ተጠማቒ ብምፍሳስ ወይ ድማ ብምንጻግ ክኸውን ይኽእል። እዚ ከዓ ልክዕ ምስ ክርስቶስ ሜትካ ምስኡ ከዓ ብትንሳኤ ህያው ናይ ትኾነሉ ምልክት እዩ። እምበኣር እቲ ቀንዲ ንብሎ ዘለና ኣብ ጥምቀት ክጥቀስ ዘለዎ እቲ ኣብን ወልድን መንፈስ ቅዱስን እናጥመቁም ደቂ መዛሙርተይ ግበርዎም ዝበሎ ቃል ነዚ ቅድስቲ ስላሴ ብምጥቃስ እዩ ክፍጸም ዘሎ። ድሕሪኡ ዝስዕብቲ ቅብኣት ናይ ሜሮን እዩ። ኣብ ምስራቃዊ ስርዓት እንተሪእናዮ እቶም ሰለስተ ፈለምቲ ምስጢራት ብሓንሳብ ይወሃቡ። ቅድስቲ ቤተክርስትያን እዚ እውን ከም ጽቡቕ ልማድ ትቕበሎ። ኣብ ናይ ላቲናዊ ስርዓት እንተሪእና ግና እቲ ተጠማቒ ኣብ ክንዲ እቲ ቅዱስ ቁርባን ናብ ምስራቅ ገጹ ናብቲ መንበረ ታቦት ገጹ ይቐርብ እሞ መሰናደዊ ነቲ ድሕሪ ዓቕሚ ኣዳም ብምጽሑ ክቕበሎ ዘሎ ናይ ቅዱስ ቁርባን ምልክት ይብል። ስለዚ እቲ ቅብኣተ ሜሮን ምስ ጥምቀት ዝወሃብ ዘሎ እንታይ እዩ ምልክቱ? እቲ ዝተጠምቀ ሰብ ኣካል ክርስቶስ ከም ዝኾነን ኣብቲ ናይ ክርስቶስ ክህነታዊ፣ ነቢያዊ፣ ንጉሳዊ ተኻፋሊ ከም ዝኾነ ዘመልክት እዩ። እዚ ከዓ ኣካል ናይቲ ክርስቶስ ንምዃን ትብዓት ሓይሊ ዝህብ እዩ። ከምኡውን ኣብ ጥምቀት ጻዕዳ ጨርቂ ዝወሃብ ኣሎ፣ መብራህቲ እውን ዝወሃብ ኣሎ። እቲ ጻዕዳ ክዳን እንታይ እዩ ዘመልክት ተባሂልና ሓድሽ ፍጥረት ትኸውን ከም ዘለኻ እዩ። ብክርስቶስ ሓድሽ ህይወት ናይ ምልባስ ምልክት እዩ። ብንጽሕና ናይ ምንባር ምልክት እዩ። እቲ ዝበርሀ መብራህቲ ወይ ሽምዓ ድማ ብርሃነ ዓለም ንምዃን ከም ዝተጸዋዕኻ ዝገልጽ እዩ። ብርሃነ ዓለም ንምዃን ንክርስቶስ ብምስዓብ ዝበርህ መብራህቲ ምዃኑ ዝገልጽ ድማ እዩ። እዚ ከዓ ናበይ እዩ ዘሰናድወና? ናብ ቅዱስ ቁርባን ብዝግባእ ንምቕራብ የሰናድወና። ስለ ዝተጠምቀ ሰብ ሕጂ እውን ለኣምላኽ ስለ ዝኾነ ነቲ ኣቦና ብሰማይ ትነብር እናበልካ ዝጽለ ጸሎት ክነብሮ ይጅምር። እዚ ምስጢረ ቅዱስ ቁርባን እቲ ዝተዋህበና መግቢ ዕለትና ክኸውን ዝተዋህበና ህያብ ንዕኡ ንምቕባል ከዓ ስንዱዋት ንኽንከውን ይገብረና። ቅዱስ ቁርባን እምበኣር መዛዘሚ ናይቲ መባእታ ወይ ፈለምቲ ምስጢራት ኢልና ንጽውዖም እዩ። እምበኣር እዚ ሎሚ ዘንበብናዮ ክፍሊ ጥምቀት ካብ ጸልማት ናብ ብርሃን፣ ካብ ባርነት ኃጢአት ናብ ናጽነት ወይ ድማ ውሉድ ኣምላኽ ዘሰጋግረና ቅዱስ ስነ ስርዓት ቅዱስ ምስጢር ምዃኑ ዝገልጽ እዩ። እግዚኣብሔር ንኹልኹም ይባርኽኩም። ስብሃት ንኣብን ንወልድን መንፈስ ቅዱስን ይኹን ጥንቲ ከም ዝነበረ ቸኻነ ወትሩ ሰላለም ዓለም ኣሜን። በስመ አብ ወወልድ መንፈስ ቅዱስ ሓደ ኣምላኽ ኣሜን።